ናይ መወዳእታ ብምኽንያት ኣውደ ኣመት ናይ ዮሃና መልእኽትኻ ድዩ ዋላ ገሊኻ ኣመሓላሊፍካ እዛ ቲቪ ናብ ኤርትራ ትኣቱ እያ መግለጺኻ ሂብካ ጥራሕ በዛ ዝመጽኻያ ትኸይድ ዘረባ ከይደገምካ ማለት እዩ። ካልኣይ ሳልሳይ ከይተድግመኒ ነጊረካ ኣለኹ። ዮሃና ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ኣብ ኣሜሪካ ትቕመጥ ኣሞይ፣ እንደገና ናብ ኣሜሪካ ትቕመጥ ኣሞይ ካልኣይቲ። ኣንታ ስማዕ፣ ኣንታ ስማዕ እንዶ፣ ስማዕ፣ ስማዕ፣ እንታይ እዩ ዝወዲ ዝሓወስ? ኣሞኻ ኣበይ፣ ኣብ ዓዲ ግድር ኮንካ ዲኻ እዚ መልእኽቲ ተመሓላልፎ ዘለኻ? ኣሞኻ ኣብ ሜሰንጀር ክትድውለላ እንዲኻ? ኣብ ምንታይ ዘለኻ መሲልካ? ኣብ ናቕፋ ዘለኻ መሲልካ? ኣሞይ ትብል? ባዕልኻ እኮ ኢኻ ኢልካ ነታ ዓይኒ። ዋ፣ እሞ ኣሞይ ገለ ትብልሲ ካልእ መልእኽቲ ነቶም ክሰምዑኻ ዘይኮኑ፣ ኣሞኻ ደዊልካ ዘይትብላ ናይ ዮሃና መልእኽቲ? እሞ ባዕልኻ ዕድል ሂብካ፣ ንኣነ ኸኣ ነታ ዕድል ጥቀመላ ኣለኹ። ሕራይ ቀጽል በል፣ ንኹሎም ኣዝማድካ እስከ በሎም። ያ፣ ንኽልተ ኣሞታት ኣብ ኣሜሪካ ዘለዋ፣ እወ። ንሓደ ሓወቦይ ኣብ ሚኔሶታ ዘሎ፣ ንሓንቲ ጓል ኣሞይ ኣብ ካናዳ ደላ፣ እወ። ሓንቲ ጓል ኣሞይ ኣብ ሚኔሶታ ደላ፣ ንሓደ ሓወቦይ ኣብ ጀርመን ደሎ። በቃ፣ በቃ፣ በቃ። እስኻ ዳ ውድብ ሕቡራት ሃገራት እንዲኻ ኣኺልካ። እስኻ ዳ በቃ ባይቶ ውድብ ሕቡራት ሃገራት ናይ ስደት ኣቐውም እምበር። እስኹም እኮ እዞም ፋሚሊ እኮ በይንኹም እኮ ክሳይ እኮ ኢኹም፣ ኮሚኒቲ እኮ ኢኹም። ዋ፣ እስኻ ዳ ሽግር ዘይብልካ? ክንድዚ ሰብ ኣውፂኻ፣ ክንድዚ ዝማድካ ደገ ተለዉ ዳ ኣሞይ ኣብ ክሰ ዘላ፣ ሓወቦይ ኣብ ክሰ ዘላ። ሓዊ በሊዕካ። ኣውደ ኣመት እዩ፣ ኣይረግመካን እዩ። ግን፣ ዋ፣ እዋ፣ እዋ ኣይትበል። እንታይ ክትብል? መን ኢኻ እስኻ? ዘንበልበል ኣይትበል። ትኽ በል። ኣረ፣ ዓይቢ ተትራለኸ ጉዳይ። ዋ፣ ጉዳይ ኣነ ኣይኮንኩን ኣትሪረያ። ጉዳይ ደኣ ፋሕፋሕ ብገዛኹም፣ ብገዛኹም ወፂኹም ንስኹም። ንስኻ ደኣ ኣሞኻ ሓትነኻ። ወፂና ዲና ወፂና ንሕና? ኮዘ ቸንትራ። ንሕና ኣሞ የብልና፣ ሓትነና ይወፀ፣ ሓወቦና ይወፀ፣ ኣብ ሃገር ኩላ ሃገር ኢልና ካብ ቀደም ካብ ዘመን በር ከምዚ ናትካ ወፂኦም እናተዘኾንዳ ፅቡቕ እንዲ ነይሩ። ሕጂ ቀልጥፍ፣ እሞ ሕጂ ሲ መደረኻ ኣነስ ወድእ። ወላ ሓንቲ ሽግር ክንዲ ናትካ ደቃልስ ወነስ የብለይን ከ ይብለካ ኣለኹ። ወደ ዓርከይ ማዕረ ስጋ ብረት ገለ ደትሕዝ የብለይን። ሓቂ ዘረባ። እዚኣስ እዋ ሓቂ ተዛሪብካ። ኣነ እውን ብሓቅነትካ ደኣ ኣድኒቐካ እኮ እየ። እሞ ናይ ዮሃና መልእኽቲ ናይ ስድራ ቤት ኣሕሊፍካ ኢኻ። ካልእ ከ ንውሽጢ ሃገር ዝኸይድ ከለካ ድዩ? እምበር መን ተሪፍካ ውሽጢ ሃገር? ንውሽጢ ሃገር ደኣ እንታይ መልእኽቲ ከተመሓላልፍ? ቀጽል። ኣብ ውሽጢ ሃገር ከዓ ሓደ ሓወቦይ ኣሎ ምስ ደቁ፣ ሓንቲ ሞያ ኣላ ምስ ደቃ፣ ኣቦሓጎይ ከዓ ኣሎ። እዚኦም ከዓ ናይ ዮሃና መልእኽቲ በዚ ኣጋጣሚ እዚ ርሑስ ኣውደ ዓመት። ቁሩብ ኣይጠዓመንን ናይ ኣውደ ዓመትኩም ከይሰደልኩም በለለይ። ኣቦሓጎኻ ክንደይ እዮም ዕድሚኦም? 98። 98። እዞም ዕድለኛ ሰብኣይ፣ እዞም ምሩቕ ሰብኣይ። በቲ ሓደ ክትሪኦ ከለኻ እኮ ኣቦኻ መርቕ፣ ኣቦሓጎኻ መርቕ፣ ኣቦሓጎኻ ክስታይ ግበር እኮ እዩ። ብዝኾነ ደሓን እዩ። እንኳዕ፣ ንሕና እውን በዚ ኣጋጣሚ ንኣብ ሚኒሶታ ትርከቢ ኣሙኡ፣ ኣብ ጀርመን ትርከብ ሓወቡኡ፣ ኣብ ኒውዮርክ ትርከብ ሓትንኡ፣ ኣብ ካናዳ ረሲዕካ። እ? ምስ ጓላ። ኣበይ? ሲያትል ኣሞይ ረሲዕካ ምስ ጓላ። ኣበይ ዘላ? ሲያትል። ሲያትል ዘለኺ ኣሙኡ ምስ ጓልኪ፣ ኣብ ካናዳ ዘለኺ ሓፍቱ። እወ። ዮሃና፣ እንኳዕ ናብ ኣውደ ዓመት፣ እንኳዕ ናብ ስደት ኣብ ሆላንድ ከ ኣለና ሓደ ሓወይ። ኣድዮ፣ ኣብ ሆላንድ ከ ኣለካ? ስድራ ቤት ናይዚ ደዋሊ ኣብ ዘለኹሞ ማለት እዩ። እንኳዕ ናብ ፋሕፋሕ ናይ ስደት ኣብቅዓኩም፣ እንቋዕ ብገዛኹም ንስደት ኣበለኩም። እዚ እውን ሓደ ጸጋ እዩ ኣብዚ ግዜ እዚ ክትሪኦ ከለኻ። ሕጂ የቐንየልና ክቡር ሓው። በቃ እሱ ኢና ንብል፣ ካልእ ንብሎ የብልና። Thank you ሜሪ ሓወይ፣ ርሑስ ኣውደ ዓመት ከኣ ንዓኻ። ርሑስ ኣውደ ዓመት ብጻይ፣ ርሑስ ኣውደ ዓመት። ኣብ ትገብሮ ቃልሲ ኣብ ጎንኻ ኣለኹ ብባጀት ማለት እዩ። በቃ። ኣጆኻ በርትዕ። እሱ እውን ሓደ ቁም ነገር።